ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ፋሽን ቪድዮ መጺአክን ኣለኹ። ኢንጆይ ክገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ትሪኦ ሳብስክራይብ ዘይገበርክን ብዙሓት ኣሕዋተይ ከኣኒ ሕጂ እንዳረኣኽንኦ ከለኽን ሳብስክራይብ ግበራ፣ ላይክ፣ ኮመንት፣ ሼር ምግባር ከኣ ኣይትሕመቓ። ሎማዓንቲ ሕጂ ፋሽን ኩለን ዘናጣት ኣዋልድ ዝገብርኦ ኣብዚ ሕጂ ዘሎ ግዜ ፋሽን ከርእየክን እየ። መብዛሕትኡ ግዜ ኣርእየክን ነይረ እየ ማለት እዩ፣ የርእየክን ነይረ እየ። ሕጂ ኣብዚ ስፕሪንግ ማለት እዩ፣ ሲምፕል ሲምፕል ከማና ኣዴታት ሲምፕል ዝኾነ ፋሽን ዝንጥ ዝበለ እንታይ ይኽደና ኣለዋ ኣብዚ ሕጂ ግዜ ሒዘልክን መፂአ ኣለኹ። ኢንጆይ ክገብርኦ ተስፋ ገብር። መጀመርያ ብክዳን ክንጅምር ኢና፣ ብጂንስ ማለት እዩ። ጂንስ ከምዚ ገፊሕ እግሩ ጂንስ ይመፅእ ዘሎ ሕጂ። እዚ ናተይ ናይ ዛራ ናይ ቀደም እዩ። በዚ ቅድሚኡ እዚ ክስታይ ኣለዎ፣ ዲስትረስ ኣለዎ ኣብዚ ታሕቲ፣ ግን እቲ ጸቢብ ኮይኑ እግሩ፣ ጸቢብ እግሩ ኮይኑ እዚ ቀዳድ ክስታይ ብዙሕ ኣብ ፋሽን ኣይኮነን። እዚ ግን ስቲል ክስታይ ኣብ ፋሽን እዩ ዘሎ ማለት እዩ። ዋላ ዛራ ምስ ከድኩ ከምኡ ነይሩ። እዚ ናይ ቀደም ስለ ዝኾነ እዩ እምበር ሓድሽ ከኣኒ ከምጽእ እየ። እዚ ተረኺበ ወይ ኣብ H&M ቀዳማይ ከምቲ ዝበልኩኹም ዛራ ከይደ ምስ ቆልዑት ስለ ዝነበርኩ ግን ኣይዓቀምኩን ማለት እዩ ጂንስ። እዚ ግን ናይ ቀደም ናተይ ናይ ዛራ ዝነበረ ጂንስ እዩ። ከምዚ ዓይነት ገፊሕ እግሩ ጂንስ መፂኡ ኣሎ ማለት እዩ። ካልእ ከኣኒ እዚ ዘርኣኹኽን ቅድሚ ሕጂ እቲ ጎና ጂንስ፣ ነዊሕ ጎና ጂንስ ከኣ ስጋብ ሕጂ ሞር ፋሽን ኮይኑ መፂኡ ኣሎ ማለት እዩ። ኩለን ዘን ዘናጣት ኣዋልድ ምስ ምንታይ ጫማ፣ ምስዚ ኣዲዳስ ሳምባ ዘርኣኹኽን ዝመፂእ ዘሎ ፋሽን ዝበልኩኽን ኣዲዳስ ጫማ እዚ ከርእየክን እየ ናይ ጫማ። ኤኒወይ፣ እዚ ምስ ወዳእኹ ማለት እዩ፣ ናይ ክዳን ምስ ወዳእና፣ ከምኡ ሲምፕል ናይ ላዕሊ ገለ ገይረን፣ ኩሉ ግዜ በቃ ኣብ ዊንተር ታይም እየ መስለኒ ኣርእየክን ነይረ፣ ምስ ጸሊም ፕትሊስ ገይረ ቅድሚ ሕጂ እዚ ኣርእየክን ነይረ። እዚ ናይ ዛራ ናተይ ማለት እዩ። እዚ ነዊሕ ጎና ደነም፣ እዚ ጂንስ ጎና ነዊሕ ፋሽን እዩ ዘሎ። ሲምፕል ጻዕዳ ገለ ጌርካ ናይ ላዕሊ ወይ ዝኾነ ዓይነት ከምዚ ኣብ ነብስኻ ጥብቕ ድብል ጌርካ፣ እዚ ሕጂ ብጣዕሚ ብጣዕሚ መሊሱ ፋሽን እዩ ዘሎ ማለት እዩ። ምስዚ ደርኣኹኽን ጫማታት ቅድሚ ሕጂ ፍላት ዝኾነ ጫማታት ጌርካ ማለት እዩ። እሱ ብጣዕሚ ፋሽን እዩ ዘሎ። ካልእ ከኣኒ እዚ ፕሪንት ከኣ፣ እዚ ኣኒማል ፕሪንት ከኣኒ ሞር ፋሽን እዩ ዘሎ ሕጂ። እዚ በቃ ደስ ዝብለካ። እዚ ሕጂ ሲምፕል ጎና ማለት እዩ። ምስ ዝኾነ ዓይነት ከምቲ ደርኣኹኹም ብቐዳማይ ስታይል ገይረ ርእየክን ነይረ። ከምኡ ጌርክን ክትክደንኦ ትኽእላ ኢኽን። ኣብ ዝኾነ ስቶር ሕጂ እንድሕር ከይድክን ከምስታት ኣሎ ማለት እዩ፣ ኣኒማል ፕሪንት። ካልእ ከኣ እዛ ናይ ኣማዞን ከኣ ኣላትኒ ማለት እዩ። ኮት ኣለኒ፣ ክልተ ዓቢ ኮት ማለት እዩ። ሕጂ ግን ሓደ ሓደ ግዜ ቁሪ ኸውን፣ ሓደ ሓደ ግዜ ሙቐት ኸውን ስለ ዘሎ፣ እቲ ኮት በቃ እሱ ከርእየክን ኣይደለኹን፣ ኣርእየክን ነይረ ቅድሚ ሕጂ። ኤኒወይ ግን እዚታት ከምዚ ማለት እዩ። ኣኒማል ፕሪንት ከኣ እዘን ኩለን ዘናጣት ኣዋልድ ኣብዛ ዓዲ ዝገብርኦ ዘለዋ ማለት እዩ። ኣርእየክን ነይረ ቅድሚ ሕጂ ዓቂነ ማለት እዩ ነቲ ጎና። እዚ ጎልፎ ከኣኒ ከምዚ ጎልፎ ክስታይ ማለት እዩ። ሲምፕል ከፋት ጎልፎ ቪ እዚ ምስ ኣበልካዮ እዚ ምሽ እዚ ሓፂር ጎልፎ ኮይኑ ስኒ ከምዚ ዓይነት ጎልፎ ሓፂር ኮይኑስ እዚ መልጎም ዘለዎ እዚ ክፍድ በለ ከምሳት ከኣኒ ዝኾነ ዓይነት ሕብሪ ማለት እዩ። እዚ ኣብ ገዛ ዘለና ማለት እዩ። ናተይ ናይ ቀደም ዝነበረ እዩ። እሱ ከዓ ፋሽን ኣሎ። መብዛሕትኡ እዚ ሕጂ ዘሎ ፋሽን ኣብ ገዛ ዘለና ክዳውንቲ እዩ ማለት እዩ። እዚ ብሌዘር ከኣኒ እዚ ነዊሕ ኩሉ ግዜ እየ ዘርእየክን እቲ ጸሊም፣ እዚ ሓፂር ከምዚ ከኣኒ፣ ሕጂ ነዚ ስፕሪንግ ከዓ ከምዚ ሓፂር ከኣኒ እዚ ሕጂ ዝጸንሐ ኣብ ገዛ ማለት እዩ። ሓደ ሓደ ክዳውንቲ ኣሎ ምስ ገዛእካዮ፣ እዚ ሕጂ ወላ ፋሽን ኣይኹን ኩሉ ግዜ ኣነ ገብሮ እየ ማለት እዩ። ሓደ ሓደ ክዳውንቲ ኣሎ ምስ ገዛእካዮ ንኩሉ ግዜ ደጽንሓካ ማለት እዩ። እቲ ዋርድሮብ ኤሰንሻልስ ዝብለክን ክህልወና ኣለዎ ኣብ ክሎዘትና ድብለክን ከምስታት ማለት እዩ። እዚ ሕጂ ሲምፕል ንድኾነ ግዜ ወላ ጂንስ ጌርካ ብላዕሊ ወላ ሲምፕል ነገር ተኸዲንካ ብላዕሊ ግብር ተብሎ ማለት እዩ። እዚ ከዓ ብጣዕሚ እዩ ፋሽን ዘሎ። ካልእ እዚ ብሌዘር፣ እዚ ትረንች ኮት ከዓኒ እቲ ሌዘር ኣርእየክን ነይረ ቅድሚ ሕጂ። እዚ ናተይ ሕጂ እዚ ነዊሕ እዩ ዘለኒ፣ እዚ ናይ ቀደመይ ናተይ ማለት እዩ። እዚ በርቤሪ ኣለኒ፣ ግን ናይዚ ቆራፅ ከዓ ወላ ብ H&M ገለ ኣሎ። ከምዚ ከሎሲ ሓፂር ጃኬት ከምዚ ዘርኣኹክን ከም ጸሊም ሓፂር ማለት እዩ ከሎስ፣ እዚ ከዓ ብጣዕሚ ፋሽን ኣሎ። ኣነ ነቲ ሓፂር ኣይገዝኦን እየ፣ ኦልሬዲ ዝለኒ ንስፕሪንግ ክገብሮ ክእል እየ ወላ ፎል። እዚ ከዓ ኤኒ ታይም ክትገብሮ ትኽእል ክዳን ማለት እዩ። ካብ መጠን ንላዕሊ ኣዘንጥ ኣብለካ ሲምፕል ክዳን ማለት እዩ። ካልእ ከዓ ጫማ ከዓኒ እዚ ደርኣኹኽን ጫማታት እዩ ስቲል ፋሽን ደሎ። ብጣዕሚ ሃት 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 ፋሽን እዩ ደሎ ኣብዚ ሕጂ ግዜ። በቃ እዚታት ማለት እዩ። ከም ዝተረኺበ ካልእ ሕብሪ። እዚ ብጣዕሚ ሃት ፋሽን እዩ ዘሎ ሕጂ፣ ኣብዚ ሕጂ ግዜ። በቃ ከምዚ ጫማታት ኣብ ኩሉ ትሪኣ ማለት እዩ። ሕብራዊ እንድሕር በርገንዲ ወይ ቀይሕ ረኺበ ከምዚ ክገዝእ እየ፣ ዋላ ናይዚ ብራንድ ከዓ እንድሕር ረኺበ ክገዝእ እየ ማለት እዩ። እዚታት ካብ መጠን ንላዕሊ ኣነ ፈትየዮ። ጓለይ ክትሪኦ ፀኒሓ፣ ሰሙ ማማ ኣለኪ ድዩ ከምዚ ኣይፈለጥኩን ነይረ ክትብለኒ ፀኒሓ። ካብ መጠን ንላዕሊ ሕጂ እዚ በቃ ዘናጣት ኣዋልድ ዝገብርኦ ሲምፕል ኮይኑ ከዓኒ ንዓና ነዴታት ንደቅና ገና ክንወፅእ ከለና ከዓ ኢዚ ማለት እዩ። ካብ መጠን ንላዕሊ ፅቡቕ ጫማ እዩ። ደሓር ጓለይ ንእሽተይ ከዓ እንታይ ክትብለኒ ፀኒሓ፣ ማማ ሓደ ዓይነት ጫማ ኣለና ክትብለኒ ፀኒሓ። እዚ ሕጂ ከምዚ ገይረ ከይርእየክን ውሽጡ ርስሕ ዝበለ መስል ኣሎ፣ ናይ ቀደም ጫማ ማለት እዩ። ኤኒወይ ደሓነ። እዚ ከዓኒ እዚ ሕጂ ኣብ ስእሊ ምስ ረኣኽዎ ቀደም ተሳኢለሉ ሲ ፈንቂለ ኣውፅእዮ ማለት እዩ። እዚታት ከዓ ከምዚ ፍላት ከምቲ ዝረኣኹክን ቀይሕ ባሌ ፍላት ከዓ ፋሽን ስለ ዘሎ ቀይሕ ኣርእየክን ነይረ። ቅድሚ ሕጂ እቲ ሲልቨር ከዓ ኣርእየክን ነይረ። እዚታት ከዓኒ ኩላትክን ደቂ ኣስመራ ኣዘኻኺረክን እየ። እዚ ንዝንጠሉ ነበርና ጫማታት ማለት እዩ። መሓዝተይ፣ ንሕና ኩሉ ማለት ኩላህና ደቂ ኣስመራ እዚ ቅድሚ ምውፃእና እዚ ብጣዕሚ ንገብሮ ነበርና ጫማታት ማለት እዩ። ከምዚ ዓይነት ፍላት ጫማታት ብጣዕሚ ደስ ብለካ። ቆልዑት ሒዝና ገለ ክንወፅእ ከለና ሕጂ ነዚ ሳመር ከዓ፣ ስፕሪንግ ሳመር ከዓ በቃ ብጣዕሚ ኢዚ ቅልል ዝበለ እትዋ ኣቢልካ ክስታይ ትገብሮ ማለት እዩ። ሕጂ እዚ ኣዲዳስ ጫማ፣ እዚ ኣዲዳስ ጫማ እዚ ከምታት ፍላት ዘርእየክን ዘለኹ ወላ ምስ ዝኾነ ጎና፣ ጎና ከዓ ነዊሕ ጎና ፋሽን መፂእ ኣሎ። ምስኡ ጌርና ሕጂ ተደሊና ምስ ጎና፣ ተደሊና ምስ ክዳን፣ ተደሊና ምስ ዝኾነ ዓይነት ማለት እዩ። ምስ ዝኾነ እዚ ዝኸይድ እዚ፣ እዚ ሓፂር ክዳን ምስ ነዊሕ ክዳን ምስ ገይረ ዘለኹ ፃዕዳ ክዳን ክኸይድ ይኽእል። ፃዕዳ ክዳን ሕጂ እዚ ገይረ ዘለኹ ሕፅር ዝበለ ኣብዚ ብርክኻ ዝበፅሕ ማለት እዩ። ፃዕዳ ክዳን ከዓ ካብ መጠን ንላዕሊ ፋሽን እዩ ዘሎ። ቀዳማይ ርእየክን ነይረ። እንደገና ከምኡ ጌርና ክንገብሮ ንኽእል ኢና ማለት እዩ። እቲ ኩሉ ዘርእየክን ዝከዳድና መብዛሕትኡ እቲ ኣብ ገዛና ዘለና ማለት እዩ። ቪድዮ ገይረ ከርእየክን ግን ብጣዕሚ እዩ ግዜ ዝወስድ። ከርእየክን ግን እኽእል እየ። ምክንያቱ እንዳቀየርካ ገለ ክትቀድሕ ሙሉእ መዓልቲ በቃ ዳርጋ ፍርቂ መዓልቲ ገለ እዩ ግዜ ዝወስደለይ ንዓይ። በይነይ ባዕለይ እየ ከዓ ዝገብሮ፣ ቆልዑት ኣብ ደይብሉ ገለ ማለት እዩ። ባዕለይ እየ ዝቀድሖ ኣብ ገዛ ኮይነ። ኤኒወይ ግን እሱ ጫማታት እዚ፣ እዚ ሎፈር ከዓ እዚ ሕጂ ብጣዕሚ ኩሉ ግዜ፣ እዚ ሕጂ ኩሉ ግዜ እንድሕር ኣለካ ኩሉ ግዜ ክትገብሮ ትኽእል ኢኻ ማለት እዩ። ኣርእየክን ነይረ ብቐዳማይ። ካብ መጠን ንላዕሊ ፋሽን ዘሎ ኣብ ዛራ ኣለክን፣ ኣብ H&M ኣሎ በዚ ቅድሚቱ ክስታይ ዘለዎ ማለት እዩ። እዚ ሕጂ ወላ ፋሽን ኣይኹን ኩሉ ግዜ ኣዘንጥ ዘብለካ ጫማ ማለት እዩ። ኣብ ዝኾነ ግዜ በቃ ንዓና ኣዴታት ወላ ኣዴታት ደይኮና ማለት እዩ። ሲምፕል ድመስል ኮሎስ በቃ ግን ካብ መጠን ንላዕሊ ኣዘንጥ ኣብለካ። ወላ ኦፊስ እንድሕር ትሰርሓ እውን ከዓ ንኦፊስ ትኸውን ማለት እዩ። ምስ ጂንስ ጌርካ፣ ምስ ሓፂር ክዳን ጌርካ፣ ምስ ዝኾነ በቃ ካብ መጠን ንላዕሊ እዚ ከዓ ኣዘንጥ ኣብለካ። ኣብ ኩሉ ኣለክን እዚ ኣብ ዛራ ኣሎ፣ ኣብ H&M ኣለክን። ሕጂ ፅቡቅ ጎልደን ኣብዚ ክስታይ ዘለዎ እሱ ከዓ ኣለክን ማለት እዩ። ካልእ ከዓኒ ቅድሚ ሕጂ እዚ ኣርእየክን ነይረ፣ እዚ ካውቦይ ቡትስ ከዓኒ ቅድሚ ሕጂ ኣርእየክን ነይረ፣ እዚ ቀይሕ ካውቦይ ቡትስ ናተይ። ሕጂ ናይ ቢዮንሴ ሓድሽ ደርፊ መፅዩ፣ ሓድሽ ደርፊ ናይ ቢዮንሴ፣ እዚ ናይ ካው ገለመለ እዚ ካንትሪ ገለ፣ እዚ ሓድሽ ኣልቡማ ደውፃቶ እሱ ኢንስፓየር ኮይኑ ከዓ መዓት ሰብ ከዓ፣ እዚ ሕጂ ናተይ ኣብ ገዛ ዝነበረኒ ማለት እዩ። መዓት ኣዋልድ ከዓ እዚ ገይረን ከዓ ዝንጣ ማለት እዩ። እንድሕር ሙቐት ገለ ደየለ ስፕሪንግ ማለት እዩ። ኣነ ሕጂ እዚ ብጣዕሚ ፎክስ እዩ፣ እዚ ናይ ቀደም ቅድሚ ሕጂ ኣርእየክን ነይረ እየ። ኣነ ቀይሕ ከዓ ስለ ዝፈቱ ገይረዮ ርእየክን ነይረ ቅድሚ 6 ወርሒ ገለ ዝገበርክዎ ቪድዮ። እዚ ከዓ ከምዚ ዓይነት ቡትስ ከዓ መፂኡ ኣሎ። ወላ እዚ ደቂ ኣስመራ ንገብሮ ነይርና ኢና፣ ትዝክሮ ትኾንክን። እዚ ኩመር ዝበለ ጨብዝታቱ ገለ ማለት ከምዚ ዓይነት ጫማ ሕፅር ዝበለ ከምዚ ዓይነት ንገብር ነይርና ኢና። እዚ ከዓ ሕጂ ፋሽን ኮይኑ መፂኡ ኣሎ ማለት እዩ። ካልእ እዚ ፃዕዳ ክዳን ኣርእየክን እየ ዝገይረዮ ዘለኹ። እሱ ከዓ ካብ መጠን ንላዕሊ ፃዕዳ ክዳን ፋሽን ዘሎ ብጣዕሚ ደስ ብለካ። ኩሉ ግዜ ፃዕዳ ክዳን ኣሎ፣ ኣለና ኣብ ገዛና ማለት እዩ። ኣብ H&M ኣለክን፣ ኣብ ዝኾነ ቦታ ክትረኽብኦ ትኽእላ ኢኽን ፃዕዳ ክዳን። ፃዕዳ ክዳን ከዓ ጌርካ ከዓ ዝንጥ ትብል፣ በቲ ከዓ ፋሽን ኣሎ ማለት እዩ። ካልእ ከዓ እዚ ዓበይቲ ዓበይቲ ጁሪ ከዓኒ ስቲል ከዓ ካብ መጠን ንላዕሊ ፋሽን፣ ሃት ፋሽን እዩ ዘሎ። ኣነ ሕጂ ከም ዝፈልጦ እዚ ከምዚ፣ እዚ ካብ ኤክስፕረስ ዝገዛእኽዎ እዚ፣ ኣይ ቲንክ ካብ ኖርድስትሮም ራክ መስለኒ ገዚኦ ነይረ። ብዙሕ ጁሪ ስለ ዘለኒ ክስታይ ሓደ ሓደ ግዜ ኣይዘክሮን ማለት እዩ። ኣዝማልቶ ከዓኒ ከምዚ ማልቶ ቀይሕ ኩሉ ግዜ ፋሽን ክመፅእ ከሎ ወላ ኣዝማልቶ ገለ ማለት እዩ። ኣነ ኣይ ዶንት ኬር ኤኒ ዝኾነ ዓይነት ነገር ክንክደን ንኽእል ኢና። ናይ ግድን ኣይኮነን ፋሽን ኢልና ክንክደን፣ ግን ኣብ ገዛና ዘለና ስለ ዝኾነ ክስታይ ደፀብቐልካ ክዳን ድሕር ኮይኑ በቃ ክትክደን ትኽእል ኢኻ። ኣነ ግን ፋሽን ብጣዕሚ እየ ዝፈቱ። ሲምፕል ሲምፕል ነገር ኣብ ገዛና ዘለና ጌርና ከዓኒ ዝንጥ ንብል ዋይናት ማለት እዩ። እዚ ዝማልቶ ከዓኒ ከምቲ ትፈልጦ ኣነ መብዛሕትኡ ግዜ እዚኣ ዝማልቶ እየ ዝልከ። ሓንቲ ሓፍተይ "I like your nail" ዝበልክኒ ብቐዳማይ። እዚ OPI እየ ዝጥቀም። እዚ OPI ቀይሕ እዩ። እዚ ከዓኒ እዚ ብሉ ከዓ እዚ ሕብሪ ከዓ ሕጂ ከዓ ከምዚ ሃድ ኣሎ ኣዝማልቶ ማለት እዩ። ሕጂ እዚኣ ናይ ቀደም እያ ነይራ፣ ሕንኩኽ ኣቢለ እየ ተለኸያ ማለት እዩ። ብዙሕ የብላን። ብጣዕሚ ዝፈትዎ ሕብሪ ስለ ዝኾነ ኣብ ኢድካ ክስታይ ዘንጥ ይደብለካ ማለት እዩ። እቲ ክስታይ እቲ ፅፍሪ ገለ ክገብር ይፅግመኒ እዩ ኣብ ገዛ ክሰርሕ ገለ ብጣዕሚ ክስታይ ትኸውን ማለት እዩ። ሓደ ሓደ ግዜ ግን ክገብር ይኽእል እየ፣ ግን ኣብ ገዛ ገለ ክሰርሕ ከለኻስ ኣፀቢቑ ንዓይ ኣይጥዕመንን እዩ። ፅፍሪ ይገብር እየ ባዕለይ ኣብ ገዛ ከምዚ ገይረ ዝገብሮ ማለት እዩ። ለኽዮ ቆልዓ ቆልዑት እንዳተፀብኹ ቆልዑት ከብፅሕ ትምህርቲ ወይ ገለ ከምፅእ ኣብ መኪና ኮይነ ፅርግ ፅርግ ኣቢለ ትልኸይ ትልኸይ የብሎ ኢዚ ማለት እዩ። ኦኪያለ ከዓኒ እዚ ኦቨርሳይዝ ዝኾነ ኦኪያለ እዩ መፂኡ ዘሎ። ከምዚ ዓቢ ቀዳዚ ናይ ኣማዞን ዝረኣኹኽን ካልእ ናይ ኣማዞን ከዓኒ ክስታይ ኦርደር ምስ ገበርኩ ክስታይ ክገብረልክን እየ ማለት እዩ። ኦኪያለ ብጣዕሚ እያ ዘንጥ ደብለካ። ሲምፕል ኦኪያለ ጌርካ ኖርማል ክዳን ተኸዲንካ ኦኪያለ ጌርካ ናይ እዝኒ እንድሕር ጌርካ ካብ መጠን ንላዕሊ ዝንጥ ትብል ማለት እዩ። ካልእ ከዓኒ እዚ ናይ ሊፕ ክስታይ ከዓኒ እዚ ከምዚ ኑድ ዝኾነ እዩ መፂኡ ዘሎ። ኣነ ግን ቀይሕ ብጣዕሚ ስለ ዝፈቱ መብዛሕትኡ ግዜ ቀይሕ ሊፕስቲክ እየ ዝገብር። ኑድ ከዓኒ ከምዚ ከዓኒ ብዙሕ ገይሩ እዩ ካብ ዝመፅእ፣ ግን ስቲል መብዛሕትኡ ሰብ ከምዚ እዩ ዝገብር ማለት እዩ። ኣነ ግን ቀይሕ ኣብ ዝኾነ ግዜ በቃ ካብ መጠን ንላዕሊ ስለ ዝፈቱ መብዛሕትኡ ግዜ ቀይሕ ሊፕስቲክ እየ ዝገብር። እዚ ከዓ እገብር ማለት እዩ። ናይ ሎማዓንቲ እዚኣ ሲምፕል ፋሽን ኮይኑ እዚ ጂንስ ሕጂ ደርኣኹኽን ጂንስ ምስ ጂንስ ጌርና ማለት እዩ። ፋሽን እዩ ዘሎ። እሱ ከዓ ናይ ላዕሊ ናይ ታሕትን ጂንስን ጌርና ማለት እዩ። ካልእ ከዓኒ በቃ ካልእ ቪድዮ ከዓ ክሰርሓልክን እየ። እዚ ናይ ስታይል እንዳገበርኩ ደርእየክን ብዙሕ ግዜ እዩ ዝወስድ። እንድሕር ትደልያ ኮንክን ግን ሓደ መዓልቲ ክገብረልክን እየ ማለት እዩ። ከምዚኣ ጌርና ዝንጥ ንብል። እዚ እቲ ፋሽን ዝበልኩኹም ኩሉ ከዓኒ ድሕጉሰካ ነገር ከምዚ ምሻሎ ድጥዕመና ንዓና ነዴታት ሲምፕል ኮይኑ ዝንጥ ኢልና ክስታይ ንገብረሉ ማለት እዩ። ኣነ ሕጂ ክዳን ኣብዚታት ዝበፅሕ ሓፂር ወይ ገለ ገይረ ከምሳት ምግባር ዝኾነ ዓይነት ወላ ናይኪ ገለ ደስ እዩ ድብለኒ። እዚ ግን ሕጂ ከምኡ ገይረ ክስታይ ክገብሮ እየ። ኣብዚ ከዓኒ እቲ ጎና ነዊሕ ዝበልኩኹም ከርእየክን ኢለ ኣምፅእዮ ነይረ ከዓኒ ኣብዚ ክስታይ ገይረዮ ማለት እዩ። ካልእ ኣርእየክን ነይረ ፀሊም፣ እዚ ከዓ ፀሊም ጎና ማለት እዩ። ፀሊም ከምቲ ትፈልጦ ኣነ ካብ መጠን ንላዕሊ እየ ፀሊም ዝፈቱ። ናይ ሎማዓንቲ ቪድዮ እዚኣ ትመስል። ሲምፕል ብዘለና ጌርና ዝንጥ ክንብል ንኽእል ኢና ማለት እዩ። ኩሉ ግዜ ኣነ ኣድቫይስ ማለት እዩ ድህበክን ማለት እዩ። ክንዝንጥ እንድሕር ክስታይ ኮይና፣ ኩክ እንድሕር ክንገብር ኮይና ብሓንቲ መዓልቲ ናይ ሰሙን ኩሉ ነገር ኩክ ጌርና፣ ደቅና ኣነ ኩሉ ግዜ ሕጂ ኩክ ክገብር ከለኹ ደቀይ ኣብ ትምህርቲ ብዝኸዳሉ በዓል ቤተይ ኣብ ስራሕ ብዝኾነሉ በይነይ ክኸውን ከለኹ ሙሉእ መዓልቲ እዛ ጨጉረይ ዘይቲ ጭዕጭዕ ኣቢለ በቃ ኩክ ክገብር ማለት እዩ። ኩሉ ስርሕ ርሕርሕ ኣቢለ ወድእ ንሓንሳብ ሽዑ ንሰሙን ማለት እዩ። ከምኡ ጌርና ክንዝንጥ እንድሕር ደሊና በቃ ክንዝንጥ ንኽእል ኢና ማለት እዩ። ኣብ ዝኾነ ግዜ ክንብል ከለና ከዓ መንዲል ከይተሸፈና ሕጂ ኣነ ጨጉረይ በቃ ጨጉረይ ብጣዕሚ ነዊሕ ኣይኮነን፣ ግን ሄልዚ ጨጉሪ እዩ ዘለኒ። ባዕለይ ጨጉረይ ቴክ ኬር ገብሮ ማለት እዩ ኣብ ገዛ። ከምኡ እንዳገበርና ኣዝማልቶ ባዕልና፣ ጨጉርና ባዕልና፣ ግዜ ንገንዘብ ገለ ዘይኮነስ ግዜ ኣብኡ ተሕልፎ ግዜ ማለት እዩ። ከምኡ እንዳገበርና ዝንጥ ክትብላ የተባብዓክን። ናይ ሎማዓንቲ ቪድዮ እዚኣ ትመስል። ስጋብ ሕጂ እንድሕር ርኢኽንኦ ከይወፃኽን ከለኽን ሳብስክራይብ ግበራ፣ ላይክ ከዓ ግበሮ። ብጣዕሚ እየ ዝፈትወክን። ኣብ ቀፃሊ ብኻልእ ክሳብ ንራኸብ ከዓ ብሰላም ይራኸበና።